ሰላም ኣምላኽ ንዓኹም ህፃናት ከመይ ቀኒኹም? ሕጂ ኸኣ መቐፀልታ ዛንታ ሒዘልኩም መፅእ ኣለኹ ካብ ቃል ኣምላኽ ሃራይ ዶ? እቲ ዛንታ ኸኣ ናይ መን መሲልኩም? ዛንታ ናይ ሩት ሃራይ። ሓደ ጊዜ ኣብ እስራኤል እንታይ ኮይኑ መሲልኩም? ብርቱዕ ጥሜት ኮይኑ ኩሎም ጠምዮም ዳሓራይ ነኦሚ እንታይ ገይራ መሲልኩም? እዛ ቤና ዘላ ነኦሚ ካብ እስራኤል ክልተ ኣወዳት ዓበይቲ ደቃ ሒዛ ናብ ካልእ ሃገር ከይዳ ናብ ሞኣብ ዝበሃል ሃገር ኣብቲ ሃገር ሽዑ እንዳተቐመጠት ኮላ እንታይ ገይራ መሲልኩም? ነቶም ክልተ ደቃ ኣወዳት ኣመሪዓቶም። ነዘን ክልተ ዋልት ሓንቲ ጓል መን ሽማ መሲልኩም? ሩት ትበሃል። ሓንቲ ከዓ ኦርጳ ሽማ። ዳሕራይ ግን ሓደ ጊዜ ህፃናት ደቃ ከዓ እቶም ክልተ ወዳት ናይዚን ክልተ ኣሰብኡተን ማለት እዩ ሓሚሞም መይቶም። ድሓር ምስ መቱ ነኦሚ ብጣዕሚ ሓዚና ትሪእዋ ኣለኹም። ሩት ከዓ እንታይ ትገብር ነራ? ተፀናንዓ ነራ። ሩት ብጣዕሚ ትፈትዋ ነራ። ሩት ንክልቴን ተፀናንዐን ትሪእዋ ኣለኹም ህፃናት ንፉዓት። ድሓር ሓደ ጊዜ እንታይ ገይራ ነኦሚ መሲልኩም? በቃ ኣነ ንሃገረይ ክምለስ ኢላ ሳንጣ ጠርኒፋ ክዳውንታ ሒዛ ንእስራኤል ክምለስ ኢላ ቻው ኢላተን። ዳሕራይ ግን ሩት እንታይ ገይራ? ኣነ ምሳኺ ከይድ ኢላ ኩልትየን ማለት እየ ክልትየን ምሳኽን ከይድ ኢለን። ሽዑ ነኦሚ እንታይ ኢላ? ኖ ኣይትኸዳን ይኽን ኢላተን። ምክንያቱ ኣነ ሕጂ ደቂ የብለይን ንዓኻትክን ዝኸውን ኣሰብኡት ካበይ ከምፅእ ኢላ። ሩት ግን እንታይ ገይራ መሲልኩም? በቃ ፍጹም ምሳኺ ከይድ ኢላ ኣብያ። ሪኢኹም ህፃናት ሩት መፍላይ ኣብያ። ምክንያቱ እንታይ ኢላታ? ናብ ዝኸድክዮ ክኸይደ ሃገርኪ ሃገረይ ኣምላክኻ ኣምላኸይ ኢላታ። ሓንቲ ግን ተመሊሳ ሓራ ኢላ ቻው ኢላተን። ድሓር ናብ እስራኤል ተመሊሰን ትሪእዎም ኣለኹም። ድሓር ኣብ እስራኤል ምስ ኣተዉ ሩት እንታይ ክትገብር ጀሚራ መሲልኩም? ናብ ናይ ሓደ ሃብታም ሰብኣይ ሕርሻ ከይዳ ክትሰርሕ ጀሚራ ስራሕተኛ ኮይና። እቲ ሰብኣይ ከዓ መን ሽሙ መሲልኩም? ቦኣዝ። መን ኢለኩም? ቦኣዝ። ንፉዓት ድሕሪኡ ኣብዚ ትሪእዎ ኣለኹም ንፍዕትያ እንዳሰርሐት ኮላ ቦኣዝ እንታይ ገይሩ መሲልኩም? ትሪእዎ ኣለኹም ሰላም ኢልዋ ፈቲዋ። ድሓር ስራሕ ምስ ወደአት እንታይ ገይሩ? ካብቲ እኽሊ እንኪ እዚ ንገዛ ሒዝኪ ኸይዲ ኢሉ ሂብዋ። ኢኹም ሩት ከዓ ተሓጒሳ ሓራ ኢላ ተቐቢላቶ። ድሓር ንገዛ ምስ መፀት ንነኦሚ ነጊራታ እቲ ድስራሕ ኩሉ ሰብኣይ ምስ ሰራሕኹ እኽሊ ሂብኒ ሰላም ኢልኒ ኢላ ነጊራታ። ሽዑ ነኦሚ እንታይ ኢላታ መሲልኩም? ኣሃ እዚ ቦኣዝ ሰብኣይ ኢላታ። ኣብ ሃገርና ኣብዚ ናትና ባህሊ ወይ ከዓ ልምዲ እንድሕር ሓደ ሰመይቱ ናቱ ቤተሰብ እዩ ከዓኒ ዝምርዓወካ ወይ ከዓ ዝወስደካ። ስለዚ እሱ ንዓኺ ክምርዓወኪ ኢላታ። ሪኢኹም ህፃናት ሩት ከዓኒ ሽዑ እንታይ ገይራ? ንቦኣዝ ፈትያቶ። ምክንያቱ እሱ ስለ ዝፈተዋ ንሱ እንታይ ገይሩ? ክምርዓዋ ደልዩ። ዋው ሪኢኹም ህፃናት። ዳሕራይ ክልቲኦም እንታይ ኮይኖም ማለት ይመሲልኩም ህፃናት? ተመሪዖም ሰብኣይን ሰበይትን ኮይኖም ማለት እዩ። ዋው ሪኢኹም ህፃናት። ድሕሪኡ ክልቲኦም ንመን ወሊዶም መሲልኩም? ሓደ ወዲ ወሊዶም። ሪኢኹም እዚ ወዲ መን ሽሙ መሲልኩም? ኢዮቤል ሽሙ ዓብ ኮይኑ ትሪእዎ ኣለኹም። ሩት ምስ ቦኣዝ ተመሪዓ ንኢዮቤል ወሊዳ። ኢዮቤል ከዓ ንመን ወሊዱ መሲልኩም? ነዚ ንእሰይ። እሰይ ከዓ ንዳዊት። ሪኢኹም ህፃናት። መን ኢለኩም ክደግመልኩም እየ? እዚኦም
ሩት ምስ ቦኣዝ እዚ ኢዮቤል ከዓ ንመን ወሊዱ ንእሰይ እሰይ ከዓ ንዳዊት እዚ ንእሽተይ ትሪእዎ ኣለኹም ንፉዓት ህፃናት ሪኦም ህፃናት እግዚኣብሔር ንዳዊት ከም ትወልድ ገይርዋ ንሩት ማለት እዩ ሩት እግዚኣብሔር ሰናይ ነገር ገይርላ ሩት ንንኦሚ ብጣዕሚ ተፍቅራ ስለ ዝነበረት ስለዘይጠለመታ እግዚኣብሔርካ ሰናይ ነገር ገይርላ ኣረኢሉ ህፃናት ንፉዓት እግዚአብሔር አምላክ ፍቅሪ እዩ ኣብ ቀጻሊ ካልእ ዛንታ ሒዘልኩም ክመጽእ ቻው መሪጽካይ ካብራባሽሓ ኢየሱስ ሰይትሕሸኒ ድሕሪ ደጊት ብዘይካኻ የለን ዘግበኒ መሪጽካይ ካብራባሽሓት ኢየሱስ ሰይትሕሸኒ ድሕሪ ደጊት ብዘይካኻ የለን ዘግበኒ عقابتي